ሰላም ተኸታተልቲ ብሩ መልቲሚድያ ንሎም ድማ ሓደ ታሪኽ ሒዘልኩም ክቐርብ እየ። ታሪኹ ቅድም ክብል ኩሉ ሰብ ስልኪ ቅድሚ መሓዙ ዝኾነ እዩ። ሓንቲ መንእሰይ ጓል ነይራ። ርሕቕ ዝበለ ዩኒቨርሲቲ በፂሕዋ ክትመሃር ኸይዳ ንንውሕ ዝበለ ግዜ ወለዳ ኣይረኸበቶምን። ወለዳ ንንውሕ ዝበለ ግዜ ብዘይምርካባ ድማ ሕማቕ ስምዒት ይስምዓ ነበረ። ብምቕጻል ድማ ንስድራ ቤታ ንምንታይ ንንውሕ ዝበለ ግዜ ከም ዝጠፋኣቶም ደብዳቤ ክትጽሕፈሎም ወሰነት። ከምዚ ኢላ ድማ ጸሓፈትሎም። በርኩም ወለደይ ኣነ ንዩኒቨርሲቲ ካብ ዝኣቱ ጀሚሩ ደብዳቤ ኣይጸሓፍኩልኩምን። ነዚ ሸለልተኝነተይ ደሃይ ዘይምስዳደይ ድማ ይቅርታ ይሓትት። ክሳብ እዛ ሰዓት እዚኣ ዘሕለፍክዎ ኩነታት ድማ ኣብዛ ደብዳቤ እዚኣ ይጽሕፈልኩም ኣለኹ። ነገር ግን ቅድሚ ምንባብ ምጅማርኩም ኮፍ ክትብሉ ይላቦ። እወ ደጊመ ኮፍ ምባልኩም ብጣዕሚ ኣገዳሲ ስለ ዝኾነ ኮፍ ክትብሉ ይሕብረልኩም ኣለኹ። እሺ ባባ ማማ ሕዚ ብጣዕሚ ደሓን ኣለኹ። እቲ ተሰቢሩ ዝነበረ ዓጽመይ ምጽጋን እቲ ቆሲሉ ዝነበረ ስጋይ እውን ክሓዊ ጀሚሩ ኣሎ። እንታይ ኮይና ከም እትብሉ ይፈልጥ። ከምዚ እዩ ካባኹም ተፈልየ ዩኒቨርሲቲ ዝኣተኹሉ ሰሙን እቲ ዶርሙና ማለተይ መደቀሲና ሓዊ ምቕጻል ይጅምር። ብበሪ ክወፅእ ብጣዕሚ ኣጸጋሚ ስለ ዝነበረ ንነብሰይ ከትርፋ ብመስኮት ዘሊለ እየ። ከምዚ ኮይነ ሕዚ ብጣዕሚ ደሓን እየ። ኩሉ ይሓወየለይ ኣሎ። ብቻ ንእሽተይ ንዝተወሰነ ግዜ መዓልታዊ ርእሰይ ይሕመኒ እምበር ደሓን እየ። ኣጋጣሚ ኣብቲ ዩኒቨርሲቲ ውሽጢ ዝርከብ ሱቕ ዝሰርሕ መንእሰይ ካብቲ መደቀሲየ ክፍለይ ክወድቕ ከለኹ ይርአኒ። ናውገየ መጺኡ ካብ ዝወደቕክዎ ኣልዒሉ ንሆስፒታል ይወስደኒ። በዚ እውን ኣየቋረፀን። ኣብቲ ዝደቀስኩሉ ሆስፒታል መዓልታዊ እናተመላለሰ መድሓኒትን ምግብን የምፅአለይ ነበረ። ድሕሪ ሰሙን እቲ ቁስለይ መሊኡ ከይሓወየ ካብቲ ሆስፒታል ክወፅእ ይንገረኒ። ከምዚ ኢለ ምስቲ ዘይሓወየ ቁስለይ ናብቲ ዩኒቨርሲቲ ተመሊስኻ ምእታው ከቢድ እዩ። ናብ ዝኸዶ ድማ ጨኒቑኒ እንከሎ እዚ ሩህሩህ ቁኑዕን መንእሰይ ይመጽእ። ክጭነቕ ከም ዘይብለይን ኣብ ገዝኡ በይኑ ከም ዝነብርን ምስኡ ክኸውን ከም ዝኽእል ሓቢሩለይን ናብታ ዝነብረላ ሓደ ክፍሊ ገዝኡ ይወስደኒ። እቲ መንእሰይ ቁኑዑን ደስ በሃልን ሰብ እዩ። ቅርበቱን ሓለይቱን ስሒብንን ማሪኹንን ሕዚ ክልቴና ኣብ ምዉቕ ፍቕሪ ወዲቕና ንርከብ። ኣብ ቀረባ ግዜ ድማ ንኽንምርዖ ንሓስብ ኣለና። መዓልቲ ኣይቆረጽናን፣ ነገር ግን ኣብ ሓፂር ግዜ ክኸውን እዩ። ቅድሚ እቲ ኣብ ከብደይ ዘለዎ ጽንሲ ክረአ ምጅማሩ። ባባ ማማ እወ ጥንስቲ እየ። ባባ ማማ ከመይ ደቅኹም ክትርዩ ከም እትደልዩ ይፈልጥ እየ። ከመይ ነቲ ወዲ ጓልኹም ከም እትቕበልዎን ፍቕሪ ሓልየቱን ከም እትህብዎን ትሓስብ ተለኹ ይሕጎስን ከምቲ ኣነ ህፃን ከለኹ ትገብርዎ ዝነበርኩም ከም ትገብሩሉን እርግጠኛ እየ። እቲ መርዓና ዘደንጎናሉ ምኽንያት እቲ ፍቕረኛይ HIV ኤድስ ሕማም ከም ዘለዎን ኣነም ብዘይ ምጥንቃቐ ተለኺፈ ስለ ዝኾንኩን እዩ። ፍቕረኛይ ዋላ እኳ ዘይተምሃረን ካብቲ እቲ ናትና ንኽተሉ ሃይማኖታዊ እምነትን ዓለይትን ወፃኢ ተኾነን የዋህ ቁኑዕ መስተውዕልን ጽቡቕ ራእይ ዘለዎ ሰብን ብምዃኑ ኢድኹም ዘርጊሕኹም ታሕጓስ ከም እትቐበልዎ ይኣምን። ኣብ መወዳእታ ድማ ናብቲ ሕዚ ዘለኹሉ ህሉው ኩነታት ክመልሰኩም እሞ ክነግረኩም ዝደለኽዎ ነገር ኣብ መደቀሲ ክፍለይ ዝተፈጠረ ናይ ሓዊ ቃጸሎ ኣይነበረን። ዝተሰበረ ዓጽሚ ይኹን ዝቆሰለ ስጋ የብለይን ኣይነበረንን። ኣብ ሆስፒታል ኣይደቀስኩን፣ ጥንስቲ እውን ኣይኾንኩን። HIV ኤድስ እውን የብለይን። ማንም ፍቕረኛ ይኹን ዓርኪ እውን ኣይሓዝኩን። ነገር ግን ኩሉ ዓይነት ትምህርቲ ፈተና ወዲቐ እየ። እዚ ፈተና መውዳቒ ድማ ኣንጻራዊ ምስቲ ዝነገርኩኹም ታሪኽ ኣወዳድርኩም ክትርእዩለይ ይደሊ። ቻው ጸሓፈትሎ። ርኢኹም ሓደ ነገር አንጻራዊ ንሪኤሉ መነጽር ብጣዕሚ ኣድላይ እዩ። ሓስብዎ እሞ ቀጥታ ከምዚ ኢላ ተትጽሕፈሎም ባባ ማማ ንንውሕ ዝበለ ግዜ ስለ ዝጠፋእኹ ይቅርታ፣ ነገር ግን ኩሉ ዓይነት ትምህርቲ ፈተና ወዲቐ እየ ተትብሎም። እቶም ወለዲ ከመይ ከም ዝናደዱ ከም ዝሓርቁን ከም ዝብሉን ሓሲኹም ወዱ ፈተና ወዲቐ እምቧ እንታይ ዘይገበርና እንታይ ጉዲልና ኣላ ገንዘብን ዘድልያ ነገርን ክንዲ ዘማላእና ኣላ ኢሎም እዮም ክናደዱ ነይሮም። ነገር ግን ሓደ ነገር ንክንውስን ንክነማርር ወይ ከዓ ንክንሕጎስ እቲ ዘለናሉ ኩነታት ሰዓትን ግዜን እቲ ንሪኤሉ መነጽርን ይፈላለ እዩ።
ተጓል እዚ ፈሊጣ እቲ ፈተና ሙዳቕ ዋላ እኳ ብጣዕሚ ዘሕርቕን ሕማቕ እንተኾነ ምስ ዝፈጠረቶ ታሪክ ክወዳደር ከሎ ግን ብስራት ወይ ከዓ ምንጭ ሓጎስ ይኸውን። እዚ ዝተረድኡ ወለዲ ድማ እቲ ምስቲ ዘንበብዎ ታሪክ ኣወዳዲሮም ናይ ጓሎም ፈተና ምውዳቕ ከሐጊስዎም እዩ። ድሕሪ ኩሉ ዘንበብዎ ታሪክ ከምዚኦም ክብሉ ነይሮም። እልልልልል ዛጓለይ እንታይ ኣለዎ ድዩ ፈተና ብቻ ክኢኹ ወዲቕኪ እዮም ክብሉ ነይሮም። ስለዚ ሓደ ነገር እንቅበለሉን እንርእየሉን ቦታን ጊዜን ሁኔታን ውሳኔ እዩ። ንሎሚ ሒዘበልኩም ዝቀረብኩ ታሪክ ነዚ መስል ነይሩ። ቻው። ብሩህ መልቲሚድያ ሰብስክራይብ፣ ሼር፣ ላይክ ኣይትረስዑ። ቀጻሊ ታሪክ የቀን ንራኸበና።